الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم. ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑለማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. እዚ ምስ ኣቡ ጣሊብ ዝተገብረ ክልተ ርክባት ኣበየናይ ዕለት ከም ዝተኻየደ ብልክዕ ዝገልጽ ታሪኻዊ መዝገብ የለን። ይኹን እምበር፣ ነቲ ኩነታት ኣናጻጺርካ ብምርኣይ፣ ኣብ መበል ሻድሻይ ዓመት ድሕሪ ነቢይነት መሓመድ ሰለላሁ ዐለይሂ ወሰለም ዝተፈጸመ ምዃኑ ክትግምት ይከኣል። ኣንጻር ነቢ መሓመድ ሰለላሁ ዐለይሂ ወሰለም ዝተገብሩ ተጻብኦታት። ኣንጻር ነቢ መሓመድ ሰለላሁ ዐለይሂ ወሰለም ሓድሽ ተኸታታሊ ግፍዕታት ንምውሳድ ኣቡ ለሃብ ፈለማ ተበግሶ ብምውሳድ ስጉምትታት ጀመረ። ዕልቢ ዘይብሎም ጎዳእቲ ተግባራት ፈጺሙ። ክልቲኦም ኣወዳት ደቁ ነተን ተዋሲቦመን ዝነበሩ ደቂ ነቢ መሓመድ ሰለላሁ ዐለይሂ ወሰለም፣ ማለት ሩቅያን ኡሙ ካልሱምን፣ ኣላህ ይርደየለን፣ ክፈትሕወን ኣስገደድወን። ካልኣይ ወዱ ንነቢ መሓመድ ሰለላሁ ዐለይሂ ወሰለም ዓብዱላሂ ኣብ ዝሞተሉ እዋን ናብቶም ጣዖታውያን ብምኻድ መሓመድ ሳራ ኣብ ታራ ሓረግ ዘርኢ መሓመድ ተበትከ ብምባል ተሓጒሱ ገለጸን ኣበሰሮም። ከምቲ ኣቐዲምና ዝጠቐስናዮ፣ ኣብ ወቕቲ ንግደት ማካ፣ ሓጅ ደድሕሪ ኣሰር እግሩ እናሰዓበ ንዝተፈላለዩ ቀቢላታት ዓረብ ሰበኽኡ ከየስምዕ ይሰጎ ነይሩ። ጣሪቕ ቢን ዓብዱላሂ ኣልሙሓሪብ ከም ዝተረኾ፣ ኣቡ ለሃብ ንነቢ መሓመድ ሰለላሁ ዐለይሂ ወሰለም ንምግፋዕ ኣብ ዘለፋ ጥራሕ ኣይተሓጽረን። ካብዚ ሓሊፉ ዓንከር ዓንከሪቱ ኣእጋሩ ክሳብ ዝደሚ ኣእማን እናወርወረ የቑስሎ ነበረ። ሰይቲ ኣቡ ለሃብ ኡሙ ጀሚላ ቢንት ሓርብ፣ ሰበይቱ ንኣቡ ሶፍያን፣ ኣብቲ ንተጻብኦ ነቢ መሓመድ ሰለላሁ ዐለይሂ ወሰለም ዝተበገሰ ጨካን ወፍሪ ዓቢ ታራ ተጻወተ። ንሳ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዝነበራ ጽልኣት ካብቲ ናይ ሰብኣያ ካብ ዘይንእስ ብግብሪ ኣርኣያቶ። ኣኮላዊ መጉዳእቲ ንኽተውርደሉ ጥማራት እሾኽ ብላኻታት ጠምጢማ ኣብ ኣፍ ደገ ገዝኡን በቲ ንሱ ዝሓልፈሉ መንገድታት ብለይቲ ነስኒሳቶም ትሓድር ነበረት። ንሳ ሕማቕ ዝልሳና ተጻራፋቲን በዓልቲ እከይ ባህርያቲን ዝነበረት። ኣብ ምምስጣር፣ ውዲታት ኣብ ምእጃብ፣ ኣብ ምንኻስ ዕግርግርን ተጻብኦታት ሓያለ ክእለት ዘጥረየት ሓደገኛ ሰበይቲ ነበረት። በዚ ምኽንያት እዚ ቅዱስ ቁርኣን ሓመለት ሓጠብ፣ ተሰካሚት ዕንጨይቲ ሓዊ ብምባል ዝገልጻ። ብዛዕባኣን ብዛዕባ በዓል ቤታን ኣመልኪቱ ኣብ ቅዱስ ቁርኣን ኣያት ከም ዘውረደ ምስ ሰምዐት፣ ኣብ ኣእዳውን ኣብ ነቢ መሓመድ ሰለላሁ ዐለይሂ ወሰለም እትድርብዮ ደናጉላ መሊኣ ናብ ካዕባ ኸደት። ኣብዚ ግዜ እዚ ናይ ኣላህ ተኣምር ተንጸባረቐ። ነቢ መሓመድ ሰለላሁ ዐለይሂ ወሰለም ኣብ ጎኒ ኣቡበከር ኮፍ ኢሉ ክነሱ፣ ካብ ርኢታ ምሉእ ብምሉእ ተኸወለ። ሻቡ ንኣቡበከር፣ "ንዓርክኻ ኣበይ ኣሎ?" ክትብሎ ብሓይሊ ቃል ሓተተቶ። "እንተ ዝረኽቦ፣ በዚ ዳናጉላ ገይረ ኣፉ ምሰበርክዎ ነይረ" በለቶ እሞ፣ ጸለለል እንዳበለት በታ ክፍእቲ ልሳና ግጥሚ ዝበለቶ ቃላት ተዛረበት። ንትእዛዝ ናይቲ ንዑቕ ሓዲግና፣ ንጉዳይ ጻውዒቱ ነጺግና፣ ካብ ሃይማኖቱ ድማ ነብስና ኣርሒቕና። ምስ ከደት ኣቡበከር ናብ ነቢ መሓመድ ሰለላሁ ዐለይሂ ወሰለም ግልጽ ኢሉ ብዛዕባ እቲ ጉዳይ ብምግራም ሓተቶ። ነቢ መሓመድ ሰለላሁ ዐለይሂ ወሰለም ድማ፣ "ምእንቲ ኸይትርእየኒ ኣላህ ንኣዒንታ ስለ ዝደፈና ኣይረኣየትንን" በሎ። ነዚ ፍጻሜ እዚ ኣቡበከር ኣልባዘር ኣብ ጸብጻቡ ሰኒድዎ እዩ። ንሱ ከም ዘዘንትዎ፣ ሰይቲ ኣቡ ለሃብ ኣብ ጥቓ ኣቡበከር ምስ በጽሐት ደው በለት እሞ፣ "ኦ ኣቡበከር፣ ብጻይካ ብኣና የባጭ ኣሎ" በለቶ። ኣቡበከር ድማ፣ "ኣይፋሉን፣ ብጎይታ ናይዚ ህንጻ እምሕለልኪ፣ ንሱ ቃል ኣየውጽአን፣ ግጥሚ እውን ኣይገጠመን" ክብል መለሰላ። ንሳ ኸኣ፣ "ንስኻ እሙን ሰብ ኢኻ፣ ሓቂ ተዛሪብካ" በለቶ። ዋላ እኳ ምስ ነቢ መሓመድ ሰለላሁ ዐለይሂ ወሰለም ናይ ስጋ ዝምድና እንተነበሮም፣ ኣቡ ለሃብን ስድራ ቤቶምን በዞም ዘይሕነኹ ተግባራት የሳራጥይዎ ነበሩ። ብዓይኒ ዝምድና ክረአ እንከሎ፣ ኣቡ ለሃብ ሓወቦኡን ኣብ ጎኒ ገዝኡ ዝቕመጡ ጎረቤቱን እዮም። ብተመሳሳሊ፣ እቶም ካልኦት ጎረባብቱ እውን ኣብ ውሽጢ ቤቱ ከይተረፈ ጉድኣታት የውርዱ ነበሩ። ኢብን ኢስሓቅ ነቶም ኣብ ውሽጢ ገዝኡ ዝጎድእዎ ዝነበሩ ሰባት ብኸምዚ ዝስዕብ ይዝርዝሮም። ኣቡ ለሃብ፣ ኣልሓኪም ቢን ኣቡል ዓባስ ቢን ኡምሂያ፣ ዑቕብያ ቢን ዑሜጥ፣ ዒደይ ቢን ሑመር፣ ኣሳቐፍን ኢብን ኣልኣሳድን ኣዙሂልን እዮም። ካብዚኣቶም ዝተጠቕሱ ብዘይካ ኣልሓኪም ቢን ኣቡል ዓባስ ኩላቶም ሓደገኛታት ተጻባእቱ ነበሩ። ሓዲኦም እናሰገደ ከሎ መዳሕንቲ ገመል ይድርብየሉ፣ ሓዲኦም ድማ እንተኾነ መግቢ ኣብ ዘዳለውሉ ቁራዕ የእተውሉ። ኣብ ከምዚ ዝበለ ኩነታት ነቢ መሓመድ ሰለላሁ ዐለይሂ ወሰለም ኣብ እዋን ስግደቱ ካብቶም ዝከላኸሉ ናይ ኣእማን መካወሊ ይገብር ነበረ። ነቶም ዝደርበይዎም ጎዳእቲ ነገራት ንምእላይ በታ ወትሩ ጥቕኡ ማዕጾ ዘቐመጣ በትሪ ገይሩ እናደፍአ ከምዚ ይብል፣ "ያ በኒ ዓብድ መናፍ፣ ኣዩ ጆፋሪ፣ ሃዝ ወኣንት እንዳ ዓብዱ መናፍ እንታይ ዓይነት ጉርብትና እዩ እዚ? ሻቡ ነቲ ጓሓፍ ናብ ግዳም ይድርብዩ። ኣልቡኻሪ ንኢብን መስዑድ ብምጥቃስ ከም ዝትረኾ፣ ሓደ መዓልቲ መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ጥቓ ካዕባ ይሰግድ ነበረ። ኣቡ ጃሂል ምስ ገለ ብጾቱ ኸኣ ኣብኡ ኮፍ ኢሎም ነበሩ። ሽዑ ካብ እንዳ በኒ እከለ መድ ሓንቲ ገመል ኣምጽኡ እሞ መሓመድ ንኽሰግድ ብግንባሩ ምስ ተደፍአ ኣብ እንግድዑ ዘቐምጦ መን እዩ ክብል ነንሕድሕዶም ተዛረቡ። ካብኣቶም እቲ ኣዝዩ እኩይ ሰብ ማለት ዑቕቢህ ቢን ኣቢ ሙዓጥ ተንሲኡ ብምኻድ ነቲ መድሓንቲ ገመል ኣምጽኦ። ነቢ መሓመድ ሱጃ ንምግባር ብግንባሩ ክሳዕ ዝድፋእ ተጸበዮም እሞ ነቲ መድሓንቲ ኣብ ዝባኑ ቀመጥዎ። ነዚ ክገብሩ እንከለዉ ኣነ ኢብኒ መስዑድ እዕዘቦም ነይረ። ወላ ሓንቲ ክገብር ግን ኣይከኣልኩን። ምሳይ ሰባት እንተዝነብሩ ከምኡ ንኸይገብሩ ምኸልከልክዎም ነይረ። ነቲ መዓናጡ ገመል ኣብ ዝባኑ ምስ ኣቐመጥዎ ስምዒቶም ምቁጽጻር ስኢኖም ኣብ ነንሕድሕዶም እናወደቑ ብሰሓቕ ተፋሕሱ። ክሳብ ፋጥማ ጓሉ መጺኣ ካብ እንጉድዑ እተልዕለሉ ነቢ መሓመድ ሰለላሁ ዐለይሂ ወሰለም ርእሱ ሓፍ ኣየበለን። ብድሕርዚ ርእሱ ብምልዓል ሰለስተ ግዜ፣ "ኦ ኣላህ፣ ንኸሓድያን ቁረይሽ ኣዕኑ" በለ። ኣብዛ ከተማ እዚኣ ማለት ኣብ መካ ዝግበር ዱዓ ጸሎት ተቐባልነት ኣለዎ ዝብል እምነት ስለ ዝነበሮም፣ ነቢ መሓመድ ሰለላሁ ዐለይሂ ወሰለም ናብ ኣላህ ዱዓ ምስ ገበረ፣ ኣቡ ጃሂልን ብጾቱን ኣመና ፈርሁ። ቀጺሉ ነቢ መሓመድ ሰለላሁ ዐለይሂ ወሰለም፣ "ኦ ኣላህ፣ ንኣቡ ጃህል ኣዕኑ፣ ንዑተቢህ ቢን ራቢዕ፣ ንሻይባ ቢን ራቢዕን፣ ንኣልወሊድ ቢን ዑተቢህን፣ ንሙስያን ቢን ከሊፍን ዑቕባሂን ቢን ኣቢ ሙዓጢን ኣዕንዎም" በለ። ሻብዓይ ሰብ እውን ጠቒሱ ነይሩ፣ ክዝክሮ ግን ኣይከኣልኩን። ወላሂ በቲ ትንፋሰይ ኣብ ኢዱ ዝሓዞ ኣላህ እምሕል ኣለኹ። ሬሳታት ናይቶም መልእኽተኛ ኣላህ ሰለላሁ ዐለይሂ ወሰለም ዝሰመዮም ሰባት ብምሉኦም ኣብ ቀልብ ሓደ ካብ ዒላታት በድር ተሰጢሑ ብዓይነይ ረኣኽዎ። እቲ ሻውዓዮም ከኣ ዑመር ቢን ወሊድ ነበረ። ኡምያ ቢንት ከሊፋ ንነቢ መሓመድ ሰለላሁ ዐለይሂ ወሰለም ኣብ ዝረኣየቶ ግዜ ብእከይ ቃላቱ ገይሩ ጸለሎ ዝቐብእ ዝነበረ ሰብ እዩ። እዛ ትስዕብ ኣያ ብዛዕባኡ ትገልጽ እያ። ወይል ሊኩሊ ሁመዘቲ፣ ወይልኦም ንኹሎም እቶም ብመልሓሶም ይኹን ብተግባሮም ንሰብ ዘካፍኡን ዘጸልሙን። ሱረቱል ሁማዛ። ኢብን ሃሽም ንኣልሁማዛ ንዝብል ቃል ክገልጾ እንከሎ፣ ኣልሁማዛ እቲ ብጉህዶ ንሰባት ዝስልፍ ሰብ ክኸውን ከሎ፣ ኣሉማዛ ድማ እቲ ብሕቡእ ብውሽጣ ውሽጢ ሰባት ዘጸልምን ብኣበራቶምን ዝዛረብን እዩ ይብል። ዑቕበይ ቢን ኣቡ ዑመድ ሓዉ እምህያ ሓደ መዓልቲ ምስኣቶም ንነቢ መሓመድ ሰለላሁ ዐለይሂ ወሰለም ዝሰምዑ ዝነበሩ ሰባት ተጸንቢሩ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ብዛዕባ ኢስላም እናሰበኸ እንከሎ ሰምዐ። ንዕኡ ትኽትንፋስ ዓርኩ ዝነበረ ኡበይ ቢን ከሊፍ ዝፈትዎ ብጻዩ ከምኡ ምግባሩ ምስ ሰምዐ ክጻወሮ ኣይከኣለን። መርኣያ ናይቲ ዕዉር ጽልኡ ንዓርኩ ብትሪ ድሕሪ ምውጋዝ፣ ከም መከሓሓሲ ናይቲ ዝወዓሎ ስሕታን ኣብ ገጽ ነቢ መሓመድ ሰለላሁ ዐለይሂ ወሰለም ዓኺሉ ጡፍ ክብለሉ ኣዘዞ። ኡበይ ድማ ነቲ ዝተኣዘዞ ተግባር ብዘይ ሕንከት ፈጸሞ። እዚ ጥራሕ ኣይኮነን። ኡበይ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ኩልንተናዊ ሃስያ ንምውራድ ዘይወጠኖ ርኹስ ተግባር ኣይነበረን። ሕሉፍ ሓሊፉ ዘቦኽቦኸ ዓጽሚ ሬሳ ሰብ ሒዙ ብምምጻእ ብኣእዳዉ ሓምሺሹ ኣብ ገጽ መልእኽተኛ ኣላህ ሰለላሁ ዐለይሂ ወሰለም ብንዕቀት ኡፍ ኢሉ ምንጻጉ ይርሳዕ። ኣልኣኽሰን ቢን ሽቁሬይን ኣሰፈቂ ዝተባህለ ካልእ ጥንታዊ እውን ኣብ ባህርያት ነቢ መሓመድ ሰለላሁ ዐለይሂ ወሰለም ዘይርከብ ኣጸየፈ ቃላት ይዛረብ ነበረ። ቅዱስ ቁርኣን ንዝሕንቕ ተግባራት ናይዚ ሰብኣይ ምስ ናይ ትሽዓተ ዘየጸየፉ መለለየታቱ ጠቒስዎም ኣሎ። ከምኡ እውን ዘረባት እናሓሰወ ማሕላ ዘብዝሕ ሕሱር ሰብ ኣይትስማዕ። እቲ ኣካፋእን ዘረባ ሰብን ንምጽጻሕ ላዕልን ታሕትን ዝብል፣ በቃ ግብረ ሰናይ ዘይገብር፣ ገሃሲ መሰላት፣ ፍጹም ዘብዐኛ፣ ሓጢኣተኛ፣ ሕሱም፣ ኣብ ርእሲኡ ኸኣ ኣብ ዘይወለዶ ዝጽዋዕ ድቓላ። ሱረቱል ቀለም። ኣቡ ጃህል ነቢ መሓመድ ቁርኣን እናቐርአ እንከሎ ንኽሰምዖ ዝመጸሉ መዓልታት ነይሩ። እንተኾነ ብትሕዝትኡ ከይኣመነ ንመጠንቀቕታታቱ ከይቀበል ይኸይድ ነበረ። በቲ ርኹስ ዘረብኡ ንነቢ ይጎድእ፣ መልእኽቲ ኣላህ ናብ ሰባት ከይበጽሕ ከኣ ይዓግት። ሽዑ ዝሕብን ዕዮ ከም ዝዓየ ብብድዐ እናተጃሃረ ነቲ ዝፈጸሞ ተግባር ንሰባት ይነግር። ልዑል ኣላህ ንዑ ኣመልኪቱ ከምዚ ይብል። فلا صدق ولا صلى። እቲ ኸሓዲ ብነቢ መሓመድ ቁርኣን ኣይኣምንን፣ ንኣላህ እውን ኣይሰግድን። ሱረት ሉቕማን። ካብዚ ሓሊፉ ነቢ መሓመድ ሰለላሁ ዐለይሂ ወሰለም ኣብቲ ቅዱስ ቦታ ንኸይሰግድ ይኽልክሎ ነበረ። ሓደ መዓልቲ መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ኣልካዕባ ጥቓ ሙቓም ኢብራሂም፣ መቖም ኣብርሃም እናሰገደ እንከሎ ኣቡ ጃህል ብጥቕኡ ሓለፈ። ሽዕኡ፣ ኦ መሓመድ፣ ኣብዚ ኸምኡ ኸይትገብር ኣይከልከልኩኻን ድየ? በሎ። ጸርፍታቱን ምጉዕባዑን እውን ቀጸለ። ኣብዚ ግዜ እዚ ነቢ መሓመድ ሰለላሁ ዐለይሂ ወሰለም ብትሪ ገንሖ። ኣቡ ጃሂል ድማ፣ ንስኻ ንምንታይ ኢኻ ተፈራርሓኒ ንዓይ? ኣብዚ ስንጭሮ እዚ መካ እኮ እቲ ዝሓየለ ሰብ ኣነ እኮ እየ ክብል ተመክሐ። ልዑል ኣላህ ድማ ነዛ ኣያ እዚኣ ኣውረደሉ። እስከ እቶም ቀቢልኡን ህዝቡን ይጸውዕ ክሕግዝዎን ክተሓባበርዎን። ሱረቱል ዓለቕ። ኣብ ተመሳሳሊ ፍጻሜ ዝገልጽ ካልእ ጸብጻብ ድማ፣ ነቢ መሓመድ ሰለላሁ ዐለይሂ ወሰለም ብኽሳዱ ሒዙ ንቕድሚትን ንድሕሪትን እናነውነዎ፣ أولى لك فأولى، ثم أولى لك فأولى. ትሕሸካ፣ ትሕሸካ፣ ወይልኻ፣ ወይልኻ፣ እንደገና እውን ትሕሸካ፣ ትሕሸካ እንታ ኸሓዲ። ሱረቱል ቅያማ። በሎ። ኣቡ ጃሂል፣ መሓመድ ወይልኻ ዲኻ ዝበልካኒ? ንስኻን ነቲ ጐይታኻን ሓንቲ ክእለት ዘይብልኩም፣ እቲ ዝኸበረ ሰብ ኣነ እየ ክብል ብብድዕኡ ቀጸለ እምበር፣ ብወቐሳ ነቢ ተደፋፊኡ ናብ ልቡ ኣይተመልሰን። ካብዚ ዕንጅልንኡ ኣይተገትአን። ብኣንጻሩ ናብ ዝለዓለ ጥርዚ ናይ ክፍኣት ብምድያብ፣ ንነቢ መሓመድ ሰለላሁ ዐለይሂ ወሰለም ገጹ ከም ዝድምስሶን ክሳዱ ከም ዝረገጾን ብስም ጣኦታት ላትን ዑዝን ፈከረ። ነዚ ርኹስ ህቀንኡ ክፍጽም ድማ መልእኽተኛ ኣላህ ሰለላሁ ዐለይሂ ወሰለም እናሰገደ እንከሎ ናብኡ ቀረበ። እንተኾነ ካብቲ ዘስካሕክሕ ኩነታት ነብሱ ከም ዘድሕኖ ዘሎ ሰብ ብኽልተ ኣእዳዉ እናተኸላኸለ ግምጥል ኢሉ ብፍጥነት ተመልሰ። ነዚ ድንገታዊ መልሰ ግብሩ ዝረኣዩ ብጾቱ ኸኣ በቲ ኩነታት ሓተትዎ። ንሱ ድማ ኣብ መንጎይን መንጎኡን ሓዊ ዘለዎ ዝተዃዕተ ጉድጓድ እናኸፍአ ዘለዎ በረራታት ተራእዮም በሎም። ድሒሩ ነቢ መሓመድ ሰለላሁ ዐለይሂ ወሰለም ኣብ ዝሃቦ መግለጺ፣ ናባይ ዝያዳ እንተዝቐርብ መላኢካታት፣ መላእኽቲ ንመሓውራቱ ሓደ ድሕሪ እቲ ሓደ ምበንቆስዎ ነይሮም ክብል ኣብርሀሉ። ነቢ መሓመድ ሰለላሁ ዐለይሂ ወሰለም ሰዓብቲ ኢስላም ኣብ ትሕቲቶም ኣብ ዝተቐደሰ ስፍርኡ እንነብር ናይ ኣላህ ኣህዛብ ኢና ዝብሉ ርኹሳት ጣዖታውያን ዝረኸብዎ ሓሰረ መከራ ዝመልኦ ኣተሓሕዛ እዚ እዩ ነይሩ። ዳሩል ኣርቀም፣ ቤት ኣል ኣርቀም፣ እቲ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ሓደስቲ ሰዓብቲ እስልምናን ዝወርድ ዝነበረ ዘይሰብኣዊ መጥቃዕቲታት ካብ ዕለት ናብ ዕለት እናበኣሰ መጸ። ምእንቲ እዚ ነቢ መሓመድ ሰለላሁ ዐለይሂ ወሰለም ሰዓብቱን ብቓልን ብግብርን ንእዋኑ እምነቶም ኣብ ውሽጦም ክሓብኡ መኸሮም። ቁረይሽ መደባቶም ፈሊጦም ንዕላምኦም ምእንቲ ከይዕንቅፍዎም ከኣ ንብጾቶም ብምስጢር ክረኽብዎም ወሰኑ። ኣብዚ ፈለማዊ መድረኽ ምስቶም ጣዖታውያን ፊት ንፊት ምግጣም ንረብሓ ናይቲ ድኹምን ጌና ዘይዓኾኾ ወለዶ ጻውዒት ዳዕዋ ስለ ዘይኮነ ብዝተኻእለ መጠን ዝውገደሉ ሃዋህው ኣናደየ። ሓደ ግዜ ኣብ መበል ራብዓይ ዓመት ድሕሪ ነቢነት ሰዓብቲ ኢስላም ምስ መልእኽተኛ ኣላህ ሰለላሁ ዐለይሂ ወሰለም ምስጢራዊ ርክብ ንምግባር ናብ ኩርባታት ማካ ይኸዱ ነበሩ። ነዚ ኣጠራጣሪ ምንቅስቓሶም ዘስተውዓለት ሓንቲ ጉጅለ ጣዖታውያን ከኣ ክተናሽዎምን ክትቃላሶምን ጀመረት። ሻቡ ስዒድ ቢን ኣወቐስ ንሓደ ካብቶም ጣዖታውያን ደም ክሳዕ ዝፈስስ ሃረሞ። ኣብ ታሪኽ እስልምና እዛ ኣጋጣሚ እዚኣ እታ ቀዳመይቲ ደም ዝፈሰሱላ ግጭት ተባሂላ ተሰኒዱ ይርከብ። እዚ ከምዚ ኢሉ እንከሎ፣ ነቢ መሓመድ ሰለላሁ ዐለይሂ ወሰለም ብልዑል ጥንቃቐን ሓያል ተወፋይነት ንኢስላማዊ እምነት ብወግዒ ይገልጹን ብጋህዲ ይሰብኩን ነበሩ። ይኹን እምበር፣ ንስትራተጂያዊ ረብሓ ኢስላምን ሓፈሻዊ ድሕነት ሓደስቲ ሰዓብትን ኣብ ግምት ብምእታው፣ ንዳር ኣልቀረም ከም ግዝያዊ ማእከል ሙስሊሚን ገይሩ ሓዞ። ዳር ኣልቀረም ኣብ ኣሰፍኣ ዝርከብ ብኣረቐም ቢን ኣቡል ኣረቐም ዝውነን ቤት እዩ። ኣብዚ ካብ ኣዒንቶም ጣዖታውያን መአከቢታቶም ግልል ዝበለ ቦታ ምስ መእመና ብሚስጢር ብምርኻብ ቅዱስ ቁርኣን ይምህሮምን ኢስላማዊ ልቦናን የስርጸሎም ነበረ። ቀዳማይ ስደት ናብ ምድሪ ሓበሻ። እቲ ኣብ መበል ራብዓይ ዓመት ነቢነት መሓመድ ሰለላሁ ዐለይሂ ወሰለም ድፍእ ኢሉ ዝተፈጸመ ግፍዕታት መዓልቲ ድሕሪ መዓልቲ፣ ወርሒ ድሕሪ ወርሒ እናነሃረ እናበኣሰን ከደ። ኣብ መፋርቕ ሓምሻይ ዓመት ግና እቲ ኩነታት ምጽዋሩ ዘይኣክል ኣመና ከቢድን ኣተሓሳሳብን ኮነ። እቶም ሓደስቲ ሙስሊም ብወገኖም ካብቲ ዓሰረ መከራ ዝጓነፈሉ ግብራዊ መንገድታት ከናድዩ ጀመሩ። ኣብዚ ናይ ጓህን ዓቕሊ ጽበትን ግዜ እዩ ልዑል ኣላህ እታ ዝፈጠራ ምድሩ ሰፋሕ ምዃና ዝገለጸሎም። እታ ኣብ ሱረት ዙመር ምዕራፍ 39 ዝተገልጸት ራእይ ብዛዕባ ስደት ንኽሓስቡ ኣመት ዝህብ ነበረ። ነቶም ኣብዛ ዓለም ሰናይ ዝዓየዩ ሰናይ ሞሳ ኣለዎ። ምድሪ ኣላህ ድማ ሰፋሕ። ጎይታኹም ንምምላኽ እንተተሸጊርኩም ናብቲ ሃይማኖትኩም ክተቑምሉ እትኽእሉ ቦታ ተሰደዱ። ብርግጽ እቶም ዕጉሳት ዓስቦም ብዘይ ዓቐን ክወሃቡ እዮም። ሱረት ዙመር 39። ኣሳሓ ኣብቲ እዋንቲ ዝነበረ ንጉስ ምድሪ ሓበሻ ኣቢሴንያ እዩ። ንሱ ንዝኾነ ኣብ ትሕቲኡ ዝርከብ ሰብ ዘይዕመጽን ፍትሓዊ ንጉስን ምዃኑ ነቢ መሓመድ ሰለላሁ ዐለይሂ ወሰለም ይፈልጡ ነበሩ። ስለ ዝኾነ ንገለ ካብ ሰዓብቲ ምእንቲ እምነቶም ናብኡ ብምኻድ ዕቑባ ክሓቱ ፈቐዱሎም። ኣብ ወርሒ ረጀብ ናይ ሓምሻይ ዓመት ነቢነት መሓመድ ሰለላሁ ዐለይሂ ወሰለም 12 ሰብኡትን ኣርባዕተ ኣንስትን ናብ ምድሪ ሓበሻ ተሰዳ። ካብኣቶም ናብ ስደት ዘምርሑ ሰሓባ ዑስማን ቢን ዓፋን በዓልቲ ቤቱ ሩቅያን ይርከብዎ። ነዞም ክልተ ስደተኛታት ብዝምልከት ነቢ መሓመድ ሰለላሁ ዐለይሂ ወሰለም ከምዚ ይብል፣ ንሳቶም ድሕሪ ኢብራሂም፣ ድሕሪ ኣብርሃም፣ ሉጥ፣ ሎጥ፣ ኣብርሃምን ሎጥን እቶም ምእንቲ ኣላህ ክብሉ ዝተሰዱ ቀዳሞት ሰባት እዮም። ካብ መካ ንድቕድቕ ጸላም ጉልባብ ገይሮም ብለይቲ ጸሊቖም ካብ ምውጻእ ናብ ባሕሪ ገጾም ኣምርሑ። በጋጣሚ ናብ ምድሪ ሓበሻ ክጓዓዛ ዝተዳለዋ ክልተ ጃላቡ ተቐሪበን ስለ ዝጸንሖም ምስኣተን ተበገሱ። ይኹን እምበር ንቕሎ ስደቶም ኣብ ኣእዛን ቁሬሽ ስለ ዝበጽሐ ዝከታተልዎም ሰባት ለኣኹሎም። እንተኾነ እቶም መእመና ዛኪት ንማርሳ ሽዑበይ ንድሕሪት ገዲፎም ናብ መዕቀቢ ቦትኦም ጎስጊሶም ነበሩ። ኣብ ምድሪ ሓበሻ ምስ ኣተዉ ድማ ምዉቕ ኣቀባብላን ሰናይ እንግዶትን ተገበረሎም። ሙሽሪኪን ማካ ብዘይ ልቦም ይሰግዱ። ኣብ ወርሒ ረመዳን ናይ ተመሳሳሊ ዓመት ነቢ መሓመድ ሰለላሁ ዐለይሂ ወሰለም ናብቲ ሓያሎ ቁረይሽ ተኣኪቦምሉ ዝነበሩ ቅዱስ ስፍራ ኣልካዕባ ከዱ። ካብኣቶም ጭፍራ ቁረይሽቶም ገሊኦም ተሰማዕነት ዝነበሮም ውሩያት ሰባት ነበሩ። ነቢ መሓመድ ሰለላሁ ዐለይሂ ወሰለም በየን መጺኡ ከይተባህለ ብሃንደበት ሱረት ነጅም ምዕራፍ 53 እቲ ኮኾብ ዝብል ስም ንእትፍለጥ ምዕራፍ ቅዱስ ቁርኣን ክቐርእ ጀመረ። እቲ መንፈስ ዘበራብርን ፍርሃት ኣላህ ዘንቀሳቕስን ሓይሊ ዝሓዘት ቃላት ኣላህ ከይተጸበይዋ ኣብኣቶም ስለ ዝዓሰለ ብግርምኡን ብርዝነቱን ትሕዝትኡን ተዓዲሞም ደው በሉ። ንሓቀኛ ራእይ ኣላህ ቁርኣን ሰሚዖም ክናወጹ እዚ ፈለማዮም እዩ። ኣቐዲሙ ቅዱስ ቁርኣን እቲ ዝፈትውዎ መላገጺኦም ነበረ። ባዕላቶም ክሰምዕዎስ ይትረፍ ነቶም ክሰምዕዎ ዝደልዩ ሰባት ንምንሻው ዓንቀሮም ከፊቶም እዮም ዝጭድሩ ነይሮም። ሽዑ ንቓል ኣላህ ንዕፍኖ ኣለና ክብሉ ይግበዙ። ከምዚ ድማ ይብሉ፣ ነዚ ቁርኣን ኣይትስምዕዎ፣ ምእንቲ ክትዕወቱ ክቕራእ እንከሎ ጫውጫው በሉ። ሱረቱል ፉሲላት። እታ ብቓላታ ክግለጽ ዘይክእል ግርማ ዘለዋ ቃል ኣላህ ንልብታቶም ምስ ተንከፈ፣ ሓያል ተመስጦ ደረኾም። ንሓጺር እዋን ካብ ዓለማዊ ህይወት ምሉእ ብምሉእ ወጹ። ነቲ ቀልቦም ዝሰለበ መለኮታዊ ቃላት ልቦም ኣውዲቖም ሰምዕዎ። ነቢ መሓመድ ሰለላሁ ዐለይሂ ወሰለም ነቲ ኣንጠልጣሊ መዛዘሚ ዘለዎ ምዕራፍ ኣብ መፈጸምታ በጺሑ። فاسجدوا لله واعبدوا. ስለዚ ንኣላህ ስገዱ፣ ንዑ ንበይኑ ድማ ኣምልኽዎ። ሱረቱል ነጅም ምስ በለ ብግንባሩ ተደፊኡ ሰገደ። እቶም ብጽሞና ክከታተልዎ ዝጸንሑ ጭፍራ ቁሬሽ ነብሶም ከዲዓቶም ከይተፈለጦም ብምሉእ ተማእዛዝነት ምስኡ ተደፊኦም ሰገዱ። እዛ ህሞት እዚኣ ሓቂ ንልብቶም ደረቐኛታት፣ ዕቡያት፣ ኣሽካዕለልትን ብምስንጣቕ ንልዕልናኣ ዘንጸባረቐትላ ኣደናቒት ህሞት ነበረት። እቲ ሚሖም ከጽንትዎ ህርድግ ዝብሉሉ ቃላት ኣላህ ንልብታቶም ተቋጻጺሩ ንስግደት ስለ ዝደረኾም ከኣ ቀዚኖም ተረፉ። ኣብቲ ቦታ እቲ ፍጻሜ ዘይነበረ ብጾቶም ነዚ ምስ ሰምዑ ብሓይሊ ነቐፍዎም። እቶም ኣብቲ ኣደናቒ ኣጋጣሚ ብኣካል ተረኺቦም ብዘይ ልቦም ንስግደት ዝተደፍኡ ጣኦታውያን ግና ካብ ነቐፌታታት ብጾቶም ንኽሃድሙ ሓሶታት ናብ ምምሃዝ ተጓየዩ። መሓመድ ንጣኦታትና ክብረት ስለ ዝሃበልናን ናይ ኣማላድነት ስልጣን ኣለዎም ስለ ዝበለናን ኢና ምስኡ ሰጊድና በሉ። እዚ ግና ንተግባሮም ምኽኑይ ንምግባር ዝፈበረኽዎ ናይ ቀቢጸ ተስፋ ፈተነ እዩ። ጠቐነን ሓሶትን ምምሃዝ፣ ውዲታት ምእላም ሓድሽ ነገር ዘይኮነ ንቡር ባህርያቶም እዩ። ናይዚ ኣጋጣሚ እዚ ወረ መልክዑ ቀይሩ ናብቶም ኣብ ምድሪ ሓበሻ ዝተሰዱ ምእመና በጽሐ። እቲ ዝበጽሖም ወረ መላእ ህዝቢ ቁረይሽ ኢስላም ተቐቢሎም ምስ ነቢ ሰጊዶም ዝብል ግጉይ ሓበሬታ ስለ ዝነበረ፣ ኣብ ወርሒ ሸዋል ናይ ተመሳሳሊ ዓመት እቶም ስደተኛታት ናብ መካ ተመልሱ። ናብታ ከተማ ክኣትዉ ናይ 1 ሰዓት ዝኸውን ጉዕዞ ምስ ተረፎም ግና እቲ ሓቂ በረሀሎም። ገሊኦም ብቐጥታ ናብ ምድሪ ሓበሻ ተመለሱ። ገሊኦም ተሓቢኦም ናብ ከተማ ኣተዉ። ገሊኦም ድማ ኣብ ትሕቲ ዕቑባ ናይ ገለ ዓበይቲ ቁረይሻት ብምእታው ክንቀሳቐሱ ጀመሩ። ካልኣይ ስደት ናብ ምድሪ ሓበሻ፣ ኣቢሲንያ። ሙስሊምን ኣብቲ ዝተሰድዎ ምድሪ ሓበሻ ጽቡቕ እንግዶትን ምዉቕ ኣቀባብላን ከም ዝተገብረሎም ቁረይሽ ሰምዑ። ነዚ ፍጻሜ ዘተኣማምን ወረ ምጽዋር ስለ ዝሰኣኑ፣ ነቶም ዝተረፍቱ ሰዓብቲ ኢስላም ኣዝዩ ዘስካሕክሕን ኣተሓሕዛ ግፍዕታትን ከውርድሎም ጀመሩ። ካብዚ ብምብጋስ ድማ እዞም ሓለፋይ ዝሰኣኑ ፍጡራት ናብ ምድሪ ሓበሻ ብምኻድ ዳግም ዕቑባ ክሓቱ ነቢ መሓመድ ሰለላሁ ዐለይሂ ወሰለም ፈቐደሎም። የግዳስ እዛ ዳሕረወይቲ ስደት ዘይከምታ ቀዳመይቲ ስደት ቀላል ኣይነበረትን። ምኽንያቱ ቁረይሽ ንዝኾነ ዝጠርጠርዎ ናይ ሙስሊም ምንቅስቓስ ብጥንቃቐ ይከታተልዎ ነበሩ። እንተኾነ ቁረይሽ ነዚ ናይ ምምላጥ ፈተነኦም ንምፍሻል ከይተንቀሳቐሱ ሙስሊማን ፍጡራት ስጉምቲ ብምውሳድ ናብቲ ዝወጠንዎ ምድሪ ስደቶም ኣቕንዑ። ኣብዚ እዋን እዚ 83 ሰብኡትን 19፣ ኣብ ገሊኡ ቅዳሓት ድማ 18 ኣንስትን ተሰዱ። ዓምር ምስዛ ናብ ስደት ዘቕንዐት ጉጅለ ነይሩ ዶ ኣይፋሉን ኣይተረጋገጸን። ውዲታት ቁረይሽ ኣንጻር ስደተኛታት ምድሪ ሓበሻ። ሙስሊም ኣብ ምድሪ ሓበሻ ውሑስ ዕቑባ ምርካቦም ንቁረይሽ ፍጹም ድቃስ ከልኦም። ስለ ዝኾነ ካብቲ ዝዓቀብዎ ንኽባረሩ ዝሓቱ ክልተ ልኡኻት ሰደዱ። እቶም ልኡኻት ዑመር ቢን ኣልዓስን ዓብዱላሂ ኣቢ ራብዓን ክኾኑ እንከለዉ፣ ደሓር ግና እስላም ተቐቢሎም ብጾት ነቢ ዝኾኑ እዮም። እቶም ልኡኻት ነቲ ንጉስን ካህናትን ንምሕባል ዝሕግዞም ክቡር ህያባት ምስኦም ተማልኡ። ሙስሊምን ስደተኛታት ካብ ምድሪ ሓበሻ ተባሪሮም ብቐጥታ ናብኣቶም ክረከቡ ተማሕጸኑ። ንሳቶም ሃይማኖት ኣቦታቶም ዝራሕርሑ ምዃኖም፣ መራሒኦም ድማ ማለት ነቢ መሓመድ ሰለላሁ ዐለይሂ ወሰለም ካብ ናይቶም ናይ ንጉስ እምነት ዝተፈለየ ሃይማኖት ከም ዝሰብኽ ብምግላጽ ኣንጻር ክሲ ኣቕረቡ። ብዘረብኦም ንገለ ካብ ኣማኸልቲ ናይቲ ንጉስ እውን ክእምንዎም ከኣሉ። እንተኾነ ግዳ እቲ ንጉስ ነጃሺ ነቲ ጉዳይ ብግቡእ ንኸረድእ ክምርምር ደለየ። ስለ ዝኾነ ንሙስሊምን ብምጽዋዕ ሃይማኖቶም እንታይ ከም ዝምህሩን ብንጹር ክገልጹሉ ሓተቶም። ብወገኖም ኣብ ቅድሚ እቲ ንጉስ ብምቕራብ ነቲ ሓቂ ከም ዘለዎ ክገልጽዎ ብቆራጽነት ተኣኪቦም ደው በሉ። ካብ ህዝብኹም ዝፈልየኩም ናብ ሃይማኖተይ ክርስትና ወይ ናብ ካልእ ሃይማኖት ንኸይትኣትዉ ዝገብረኩም ዘሎ እንታይ ዓይነት እምነት እዩ? ክብል ሓተተ። ካብ መንጎቶም ስደተኛ ጃዕፈር ቢን ኣጣሊብ ተንሲኡ ነዞም ዝስዕቡ ቃላት ተዛረበ። ኦ ንጉስ፣ ንሕና መሃይማን ኣህዛብ ኔርና፣ ጣዖታት እነምልኽ፣ ስጋ ዝሞተ እንስሳ እንበልዕ፣ ጽዩፋት እነዘውትር፣ ዝምድና መቓረብትና እንበትኽ፣ ጎረባብትና እንጎድእ፣ እቲ ዝሓየለ ነቲ ካብኡ ዝደኸመ እናህለቐ ዝነብር ኣህዛብ ኔርና። እንተኾነ ግዳ ኣላህ ካብ ማእኸልና ሓደ መልእኽተኛ ልኢኹልና። ወለድኡ፣ ቅንዕንኡ፣ ተኣማንነቱ፣ ንጽህንኡ፣ ኣጸቢቕና ንፈልጦ ኢና። ንሱ ብኣላህ ክንኣምን፣ ንዕኡ ንኣላህ ንበይኑ ክነምልኽን ጻውዒት ኣቕሪብልና። ብኡ ድማ ነቲ እንኽተሎ ዝነበርና ሃይማኖት ኣቦታትና ራሕሪሕናዮ። ኣምልኾትና ካብ ኣላህ ወጻኢ ንኣእማንን ንጣዖታትን ነበረ። ንሱ እቲ ነቢ ሓቂ ክንዛረብ ይእዝዘና፣ ሕድርና ክንሕሉ፣ ዝምድና መቓረብትና ክንዕቅብ፣ ሰናይ ጉርብትና ክንገብር፣ ደም ካብ ምፍሳስ ክንቁጠብ ይእዝዘና። ጽዩፍ ባህርያት ከይነዘውትር፣ ሕማቕ ዘረባ ከይንዛረብ፣ ገንዘብ ዘኽታም ከይንበልዕ፣ ንንጹሃት ደቂ ኣንስትዮ ከይነጸልምን ከልኪሉና። ንኣላህ ዝኾነ ነገር ከይወሰኽና ንበይኑ ክነምልኽ፣ ንዕኡ ክንሰግድ፣ ምጽወታ ክንህብ፣ ክንጸውምን ኣዚዙና እናበለ ትእዛዛት ኢስላም ዘርዘረሎም። ጃዕፈር ብምቕጻል፣ ስለዚ ንሓቀኛቱ ተቐቢልና፣ ብነቢነቱ ኣሚንና፣ ነዚ ዘምጸልና ሃይማኖት ኣላህ ስዒብና፣ ንሓደ ኣላህ ጥራይ ክነምልኽ ጀሚርና። ምስኡ ዝኾነ መሻርኽ የብሉን። ነቲ ንሱ ዝኽልክሎ ከልኪልና፣ ነቲ ንሱ ዘፍቀዶ ድማ ኣፍቂድና። ነዚ ብምግባርና ህዝብና ከም ጸላእቶም ኣብ ልዕሌና ተላዕሉ። ንሳቶም ብመቕጻዕቲ ምስርጣይን ሃይማኖትና ብምርሕራሕ ኣብ ክንዲ ንኣላህ እነምልኽ ናብ ኣምልኾ ጣዖት ክንምለስ ይደልዩና ኣለዉ። ነቶም ቅድሚ ሕጂ እንፍጽሞም ዝነበርና ግዕዘያት፣ ፍቑዳት፣ ቅቡላት ክንገብሮም ይጽበዩ። ስለዚ ብሓይሊ ሚዛን ምስ ኣሰነፉና፣ ምስ ጨኮኑናን ምስ ቀየዱናን፣ ኣብ መንጎናን ኣብ መንጎ እምነትናን ምስ ኣተዉ፣ ኦ ንጉስ፣ ናብ ዓድኻ መጺና፣ ኣብ ጥቓኻ ክንነብር፣ ካብ ካልኦት ንላዕሊ ንዓኻ መሪጽና። ኦ ንጉስ፣ ኣብ ትሕቴኻ ክሳዕ ዘለና፣ ዝኾነ በደል ንኸይወርደና ድማ ተስፋ ኣለና፣ ብምባል ዘረብኡ ደምደመ። እቲ ንጉስ ንዘረብኡ ምስ ሰምዐ፣ ገለ ካብቲ ካብ ኣላህ ኣምጺኤዮ ዝበልኩሞ ምሳኻ ዝሓዝካዮ ነገር ኣሎ ዶ ኢሉ ሓተቶ። ጃዕፈር ድማ እወ ክብል መለሰ። እቲ ንጉስ እስከ ገለ ካብኡ ኣንብበለይ በሎ። ጃዕፈር ድማ ንመእተዊ ፊደል ሱረቱል መርየም ምዕራፍ 19 ቀረአሉ፣ ኣንበበሉ። ጃዕፈር ድማ ንሱረቱል መርየም፣ ንሱረቱል ማርያም ቁጽሪ 19 ቀረአሉ፣ ኣንበበሉ። ኣብዛ ሱራ እዚኣ ብዛዕባ ኣወላልዳ ይሕያ፣ ዮሃንስ፣ ዒሳ፣ የሱስን ዘዘንትዉ ኣያታት ኣሎ። ጃዕፈር ድማ ክሳዕ እታ መርየም፣ ማርያም ብተኣምር እትምግቦ ዝነበረት መግቢ ዝትርኽ ክፋል ናይታ ሱራ ኣንበበሉ። ኣብዚ ግዜ እዚ እቲ ንጉስን ኣቡናት ንግስነቱን ካብ ሓያል ተመስጦ ዝተላዕለ ንብዓቶም ጀረብረብ ኣበሉ። ብፍላይ እቲ ንጉስ ንብዓቱ ብምዕጉርቱ ወረር ወረር እናበለ ንጭሕሙ ኣጠልቀ። እዞም ቃላት እዚኣቶም እቶም ናብ የሱስ ዝተገልጹ ራእይታት ካብ ሓደ ምንጪ ዝመንጨዉ ጸዳላት ብርሃን ይመስሉ ክብል ድማ ጨርሐ። ናብቶም ዝጓሃዩ ልኡኻት ቁረይሽ ግልጽ ኢሉ ኸኣ፣ ኣይትሓዙለይ፣ ነዞም ስደተኛታት ክመልሰልኩም ኣይክእልን እየ። ኣብ ግዝኣተይ ብናጽነት ክነብሩ፣ ባህ ከም ዝበሎም ንኣምልኾኦም ከምልኹን ናጻ እዮም በሎም። እቲ ውሳኔ ንዘይተዋሓጠሎም ልኡኻት ቁረይሽ ንጽባሒቱ ናብቲ ንጉስ ተመልሱ እሞ፣ መሓመድን ብጾቱን ብቓላቶም ንየሱስ ክርስቶስ ከም ዘራኸስዎ ብምግላጽ ካልእ ክሲ ኣቕረቡ። እቲ ንጉስ ድማ ነቶም ሞስሊሚን ኣጸዊዑ ብዛዕባ ዒሳ፣ የሱስ እንታይ ከም ዝብሉ ሓተቶ። ጃዕፈር ድማ ሕጂ እውን ብድድ ኢሉ ብምትንሳእ ብዛዕባ የሱስ እቲ ነቢና መሓመድ ዝመሃረና ንዛረብ። ንሱ ኣገልጋልን ኣላህን መልእኽተኛኡን እዩ። መንፈሱ ናብ ድንግል ማርያም፣ መርየም፣ ዝፈነዎ ቃሉ ድማ እዩ በሉ። እቲ ንጉስ ንሳቶም ከምኡ ከም ዝኣምኑ ርእይቶኡ ሃበ። ናብቶም ብመርገጺኡ ወጅሆም ዝተጫማለገ ልኡኻት ቁሬሽን ዝተቖጥዑ ኣቡናትን ግልጽ ኢሉ ድማ፣ እንተ ደልዮም ክጭነቑን ብሕርቃን ክትክኡን ይኽእሉ እዮም። የሱስ ግና ካብቲ ጃዕፈር ዝጠቐሶ ንላዕሊ ኣይኮነን ድሕሪ ምባል፣ ንሞስሊሚን ምሉእ ውሕስነት ሃቦም። ነቶም ልኡኻት ቁሬሽ ከኣ ህያባቶም መለሱ፣ ናብ ዓዶም ሰደዶም። ሙስሊሚን ስደተኛታት ናብ መዲና ክሳብ ዝምለሱ ንሓያሎ ዓመታት ኣብ ምድሪ ሓበሻ ብሰላም ተቐመጡ። እዚ ክሳብ ሕጂ ዝጠቐስናዮ ኢብን ኢስሓቅ ዝተረኾ እዩ። ካልኦት ጸብጻባት ዑመር ቢን ኣልዓባስ፣ ናብቲ ንጉስ ዝኸዱሉ ግዜ ድሕሪ ውግእ በድር ምዃኑ ይጠቅስ። ስለዚ ነዘን ክልተ ርእይቶታት ንምቅዳው ልኡኻት ቁረይሽ ናብ ምድሪ ሓበሻ ንኽልተ እዋናት ከም ዝኸዱ ምሁራት ታሪኽ ይሰማምዑ። ይኹን እምበር፣ ሓፈሻዊ ትሕዝቶ ናይቲ ኣብ ካልኣይ እግሪ ጉዕዞኦም ዝተገብረ ዝርርብ፣ ጃዕፈር፣ እቲ ንጉስን ካብቲ ኢብኒ ኢስሓቅ ዝተረኾ ዝተፈለየ ኣይኮነን። ካብቶም ሽዑ ዝተላዕሉ ሕቶታት ብምብጋስ እንተመርሚርና ግን፣ እቲ ኣጋጣሚ ፈለማ ናብ ምድሪ ሓበሻ ምስ ኣተዉ ዝተፈጸመ ምዃኑ ርዱእ ይኸውን። ነቢ መሓመድ ሰለላሁ ዐለይሂ ወሰለም ንምቕታል ዝተዋህበ ውሳኔ። ኩሉ ውጥናትን ውዲታትን ቁረይሽ ምስ ፈሸለ፣ ቁረይሻውያን ናብቲ ንሙስሊሚን ናይ ምግፋዕን ምስርጣይን ልምድታቶም ተመልሱ። እቲ ኣብዚ እዋን እዚ ዝተራእየ ጭካነ ካብቲ ናይ ቅድሚ ሕጂ እምበዛ ዝጸንከረ ነበረ። ካብዚ ሓሊፎም ንነቢ መሓመድ ሰለላሁ ዐለይሂ ወሰለም ናይ ምቕታል ውጥናት እናማዕበሉ መጹ። እቶም ኣብ ማካ ዝተረፉ ሙስሊሚን ብቑጽሪ ሒደት እዮም። ንሳቶም ከኣ ሓደው ካብ ቀቢላ ቁረይሽ ብምዃኖም ክደፍርዎም ዘይከኣሉ ወይ ከኣ ምስ ተሰማዕነት ዘለዎም ቁረይሻውያን ተዓቂቦም ዝነበሩ እዮም። እንተኾነ፣ ብዝተኻእለ መጠን ሃይማኖታዊ ተግባራት ካብ ዓይኒ ህዝቢ ክኽወል ተገደዱ። ምኽንያቱ፣ ብጋህዲ ምስ ዝፍጽምዎ፣ እቶም ጣኦታውያን ጎረባብቶም ከም ዘይንሕፍዎም ርጉጽ እዩ። መልእኽተኛ ኣላህ ሰለላሁ ዐለይሂ ወሰለም ግና ኣብ ቅድሚ ኣዒንቶም ጨኮንቲ ብግልጺ ይሰግድን ብጋህዲ ብስቱር ድማ ንሰባት ናብ መንገዲ ኣላህ ይጽውዕ ነበረ። ካብዚ ተግባር እዚ ዝኽልክሎ ወይ ዝኣልዮ ዝኾነ ነገር ኣይነበረን። ምኽንያቱ ልዑል ኣላህ ከምዚ ክገብር እዩ ኣዚዝዎ። فاصدع بما تؤمر وأعرض عن المشركين. እምበኣርከስ ነቲ ዝተኣዘዝካዮ መልእኽቲ ኣላህ ብጋህዲ ኣወጅ። ካብ ኣማልኽቲ ብዙሓን ኣማልኽቲ ድማ ተኣለ። ሱረቱል ሒጅር። ኣብዚ መድረኽ እዚ ድፍረት ቁረይሻውያን ኣዝዩ እናነሃረ ኸደ። ብሰንኪ እቲ ሓድሽ ሃይማኖት፣ እቲ ዝጀሃረሉ ክብረቶምን መንነቶምን ኣብ ቅድሚ ዓይኖም ክዓኑ ስለ ዝረኣዩ፣ ንኣቡ ጣሊብ ንቤቱ ሃሽም ዝነበሮ ኣኽብሮት ሕንከት ሃሰሰ። ነዚ እዋን እዚ ኣብ ዘዘንትዉ መጻሕፍቲ ሱናን ታሪኽን ካብ ዝተጠቕሱ ፍጻሜታት ሓደ፣ እቲ ናይ ዑተቢ ቢን ኣቡ ላሃብ ተግባር ዝርሳዕ ኣይኮነን። ንሱ ናብ ነቢ መሓመድ ሰለላሁ ዐለይሂ ወሰለም ቀሪቡ፣ ብቕንጽልናን ብዘይ ሕፍረትን በቲ ብኾኾብ ይምሕል ኣብ ዝዓርብሉ ዝጸንትሉ ግዜ። ሱረቱል ነጅም። ثم دنا فتدلى. ሽዑ ጅብሪል ናብ ነቢ መሓመድ ቀረበ፣ ኣዝዩ ተጸግዐ። ሱረቱል ነጅም። ዝበልካዮ ኣይንኣምንን ኢና በሉ። ብኻልእ ኣዘራርባ፣ ብቕዱስ ቁርኣን ኣይንኣምንን ኢና ማለት እዩ። እቲ ነቓጽ ቃሉ ከይኣኽሎ ነዲሩ ብኢዱ ኣተዎ እሞ፣ ንኽዳኑ ቀዳዲዱ ኣብ ገጹ ጡፍ በለሉ። ጥፍጣፍ ግና ኣብ ገጽ ነቢ መሓመድ ሰለላሁ ዐለይሂ ወሰለም ኣይዓለበን። ሽዑ ነቢ መሓመድ ሰለላሁ ዐለይሂ ወሰለም ቁጥዐ ኣላህ ኣብ ዑተቢ ክወርድ ከምዚ ክብል ዱዓ ገበረ፣ ኦ ኣላህ፣ ሓደ ካብ ኣኽላባትካ ሰልጠሉ። ልዑል ኣላህ ንዱዓ ነቢ መሓመድ መለሰ። እቲ ኣጋጣሚ በዚ ዝስዕብ ኩነታት ተፈጸመ። ሓደ እዋን ዑተበይን ካልኦት ቁረይሻውያን ብጾት ናብ ምድሪ ሻም ነቐሉ። ጉዕዞኦም ብምቕጻል ኣብ ኣዘርቃ ዝተባህለ ቦታ ኣዕረፉ። ብሃንደበት ኣንበሳ መጾ። ዑተበይ ነቲ ነቢ መሓመድ ሰለላሁ ዐለይሂ ወሰለም ዝገበሮ ዱዓ ዘኪሩ ብዘይ መጠን ረዓደ። ወይ ኣነ ሓወይ፣ ከምቲ መሓመድ ኣንጻረይ ዝገበሮ ዱዓ፣ እነሆ እዚ ኣንበሳ ክበልዐኒ እዩ። ኣነ ኣብ ምድሪ ሻም ክነሰይ፣ መሓመድ ኣብ መካ ኮይኑ እባ ቀቲሉኒ በለ እናንፈጥፈጠ። ንራዕዱ ዘስተውዓሉ ብጾቱ ኣብ መንጎኦም ገይሮም ደቀሱ። ይኹን ደኣ እምበር፣ እቲ ኣንበሳ ካብ ማእከል ብጾቱ ናብኡ ብምዝላል መንዚዑ ወሰዶ፣ ርእሱ እውን ሓምተሎ። ዑተበይ ቢን ሙዓጥ ዝተባህለ ሓደ ካብ ጣኦታውያን ቁረይሽ፣ ነቢ መሓመድ ብግንባሩ ተደፊኡ እናሰገደ እንከሎ መጺኡ፣ ዓይኑ ክሳብ ዘፍጥጥ ብእግሩ ከም ዝረገጾ ይገልጽ። ኩሉ ሃቀናታት ቁረይሽ ንነቢ መሓመድ ናብ ምቕታል ዘድሃበ ምንባሩ ኢብን ኢስሓቅ ይገልጽ። ሓደ እዋን እቲ ዋና ተጻይ እስላም ዝነበረ ኣቡ ጃህል ንተሓባበርቱ ከምዚ ክብል መደረልና። ዎ ቁሬሽ፣ መሓመድ ኣብ ሃይማኖታ ኣበራት ከውጽእ፣ ነቦታትና ከነኣእስ፣ ንመነባብሮና ከናሽው፣ ንመላእኽትና ክጸርፍ ኣንቂዱ ተላዒሉ እዩ። ብኣምላኽና ጣዖት እምስክር ኣለኹ። ኣነ ሓንሳብን ንሓዋሩን ካብኡ ንኸገላግለኩም እናሰገደ እንከሎ ገዚፍ ከውዒ ኣልዒለ ርእሱ መሓመድ እንተፈጭፈጭኩ ኣይኣነን እዩ። ቀቢልኡ ቡኒ ዓብዲ መናፍ ዝገበረት እንተገበረት ድምብርጽ ኣይብለንን እዩ በሎ። እቶም ኣመና ሕሱማት ተዓዘብቱ ድማ ንውጡኑ ብምጽዳቕ ኣብ ግብሪ ከውዕሎ ኣተባብዕዎ። ካብ ዓብዱላህ ቢን ዓምር ቢን ኣልዓስ ተሞርኪሱ ኢብኒ ኢስሓቅ ካብ ዝሰነዶ ታሪኽ ገለ ቁረሻውያን ኣብ ኣልሓጀር ናይ እስማዒል ተኣኪቦም እናተዛረቡ እንከለዉ ንነቢ መሓመድ ሰለላሁ ዐለይሂ ወሰለም ኣልዓልዎ። ከምዚ ሰብኣይ እዚ ጌርና ዝተዓገስናዮን ሓደ እኳ ሰብ የለን። ብምጽማም ሒዝናዮ ዘለና ጉዳይ ኣዝዩ ዓቢ እዩ ክብሉ ተጣርዑ። ዘረብኦም ከይወድኡ ነቢ መሓመድ ሰለላሁ ዐለይሂ ወሰለም ብሃንደበት ኣብቲ ቦታ መጺኡ ከም ልሙድ ኣብ ዙርያ ኣልካዕባ ጥዋፍ ክገብር ክዘውር ጀመረ። ምስ ረኣይዎ በዒንቶም ተጠቓቐሱ እሞ ብኣሽሙር ሓጨጩ። ጽልዋ ተግባራቶም ኣብ ገጹ እኳ እንተተነበበ፣ ንሱ ግና ኣብ ዙርያ እታ ቤት እናዞረ ንኽልተ እዋናት ትም ኢሉ ሓለፎም። ንሳልሳይ ጊዜኡ ብጥቕኦም ክሓልፍ ከሎ፣ ነቲ ተመሳሳሊ ሽምጠጣታቶም ስለ ዝቐጸልዎ፣ ደው ኢሉ ከምዚ በሎም፣ ኦ ቁረሽ፣ ስምዑ፣ በቲ ሩሐይ ኣብ ኢዱ ዝሓዘ ኣላህ እምሕል ኣለኹ። ሓደ መዓልቲ ተሰይፍኩም ክትመታተሩ ኢኹም፣ ክትሕረዱ፣ ክትስየፉ ኢኹም እትብል ቃል ምስ ኣውጽአ፣ ፈሪሆም ብስንባደ ደው በሉ። ኣርእስትናን ቃናን ኣዘራርብኡን እውን ቀየሩ። ኣብ ቁጥዐ ንኸዘሓሕልዎ፣ ከጸናንዕዎ ድማ፣ ኣይፋልካን ንዓ፣ ኪድ፣ ኣቡልቀስም ንስኻ ዓሺኻ ኣይትፈልጥን ኢኻ በልዎ። ንጽባሒቱ ንጎ ተኣኪቦም ብዛዕባኡ ዘተዩ። ናብኦም ምስ መጸ እናተቓወሙ ኣኽበብዎ። ሓደ ካብኣቶም ብኽዳኑ ሓኒቑ ክሕዞ ረኣኽዎ። ሽዑ ኣቡበከር እንዳበኸየ ብምምጻእ፣ "ጎይታይ ኣላህ እዩ" ስለ ዝበለ ጥራሕሲ ሰብ ክትቀትሉ ደሊኹም? ምስ በሎም ግና ገደፍዎ። ኢብን ኣልዓማ ነዚ ክዝክር ከሎ፣ ኣብ ቁረይሽ ዝረኣኽዎ ዝኸፍአ ባህሪ ንሱ እዩ ይብል። ዑርዋን ቢን ኣዙቤር ከምዚ ይብል፣ ጣዖታውያን ቁረይሽ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ካብ ዝፈጸምዎ ዝበኣሰ በደል እንታይ እዩ? ክብል ንዓብዱላሂ ቢን ዓምር ቢን ኣልዓስ ተወኪሰዮ ነይረ። ንሱ ከምዚ ብምባል ይገልጾ። ነቢ መሓመድ ሰለላሁ ዐለይሂ ወሰለም ኣብ ኣልሕጅር ናይ ኣልካዕባ እናሰገደ እንከሎ፣ ዑቕበይ ቢን ኣቡ ሙዒጥ ብኽዳኑ ገይሩ ንነቢ መሓመድ ሰለላሁ ዐለይሂ ወሰለም ኣብ ክሳዱ ብሓይሊ ሓነቖ። ሽዑ ኣቡበከር መጺኡ ንዑቕበይ ብመንኮቡ ደፊኡ ካብ ነቢ መሓመድ ሰለላሁ ዐለይሂ ወሰለም ኣርሐቖ እሞ፣ "ጎይታይ ኣላህ እዩ" ስለ ዝበለ ጥራሕሲ ሰብ ክትቀትሉ ደሊኹም? በሎ። ኣስማ ኣብ ዝተረኾ ሓዲስ ከምዚ ትብል፣ ሓደ ሰብ እናጨደረ ናብ ኣቡበከር ብምምጻእ፣ "ኪድ ንብጻይካ መሓመድ ረኣዮ" በሎ። ነዚ ምስ ሰምዐ፣ ጸጉሪ ርእሱ ናብ ኣርባዕተ ቁኑናት ጥራሕ ምስ ተቖነና፣ ሓዲገንኣ ከዳ። "ጎይታይ ኣላህ እዩ" ስለ ዝበለት ጥራሕሲ ሰብ ክትቀትሉ ደሊኹም? እናበለ ኸኣ ካብቲ ዝነበርናዮ ወጺኡ ከደ። ንሳቶም ድማ ናብ ኣቡበከር ብምስጋር ቀጥቀጥዎ። ተመሊሶም ምስ መጹና፣ ካብቲ ዝወረዶ ማህረምቲ ዝተላዕለ ዝተንከፍናያ ጸጉሪ ርእሱ ካብ ርእሱ ትነጥብ ነበረት። ምምስላም ሓምዛ ቢን ዓብዱል ሙጣሊብ ኣብ ደምበ ፍትሒ ኣልቦውነት ጭኮና ዝሸፈኖ ጠቐና ሃዋሁ ተስፋ ውጽዓት ዘበረኸ ብርሃን ኣብ ደረት ትርኢት ኣንጸባረቐ። ንሱ ድማ ምምስላም ሃምዛ ቢን ዓብዱል ሙጣሊብ እዩ። ሃምዛ ኣብ ወርሒ ዙልሓጅ ናይ ሻድሻይ ዓመት ድሕሪ ነቢነት መሓመድ ሰለላሁ ዐለይሂ ወሰለም ኢስላም ብወግዒ ተቐበለ። ሓደ መዓልቲ ነቢ መሓመድ ሰለላሁ ዐለይሂ ወሰለም ኣብ ኩርባ ሰፍኣ ኮፍ ኢሎም እንከለዉ፣ ኣቡ ጃህል ብጥቕኦም ሓለፈ። ከም ልሙድ ንእስልምና እናተጻረፈ ኸደ። ነቢ መሓመድ ሰለላሁ ዐለይሂ ወሰለም ግና ሓንቲ ቓል ከየውጽኡ ትም በሉ። ኣቡ ጃህል ዓገብ ዝብሎ ሰብ ስለ ዝሰኣነ፣ ወሰን ብምጥሓስ ዳንጎላ ኣልዒሉ ናብ ነቢ መሓመድ ሰለላሁ ዐለይሂ ወሰለም ብምድርባይ ርእሱ ፈጎ። እቲ ጎነጨኛ ነዚ ምስ ገበረ ናብቲ ቁረይሽ ዝእከቡሉ ቦታ ብምኻድ ምስኦም ተጸንበረ። ነዊሕ ከይጸንሐ ኸኣ ሃምዛ ንሃድን ወፊሩ ድሕሪ ምውዓል ቀስቱ ኣብ መንኮቡ እንጠልጢሉ ብተመሳሳሊ መንገዲ ሓለፈ። ሓንቲ ኣብ እንዳ ዓብዱላሂ ቢን ጃዕያን እተገልግል ጓል ድማ ንጎነጻዊ ባህርያት ኣቡ ጃሂል ተዓዚባ ነበረት። እቲ ኣብ ልዕሊ ነቢ መሓመድ ሰለላሁ ዐለይሂ ወሰለም ዘጋጠመ መጥቃዕቲ ኸኣ ንሓምዛ ነገረቶ። ሃምዛ ነዚ ምስ ሰምዐ ዓቢ ውርደት ስለ እተሰምዖ፣ ግዜ ከይወሰደ ናብ ኣልካዕባ ኸደ። ኣቡ ጃሂል ምስ ካልኦት ቁረሻውያን ኮይኑ ኣብ ቀጽሪ እቲ ቅዱስ ስፍራ ኮፍ ኢሎም ረኸብዎ። ሃምዛ ጠኒኑ ናብ ኣቡ ጃሂል ብምእታው ቀስቱ ኣብ ልዕሊ ርእሱ ብሓይሊ ቀዘፋ። "ሃየ እምበኣር ንወዲ ሓወቦይ ትጎድእ ኣለኻ፣ በል ክትፈልጥ፣ ኣነ በታ ንሱ ዘመጾ ሃይማኖት ኣሚነ እየ" በሎ። ነዚ ዝተዓዘቡ ደቂ ቤኒ ምቑዝ ንኣቡ ጃሂል ክዘሪ ተንስኡ። ብኣንጻሩ ኸኣ ደቂ ቤኒ ሃሽም ንሃምዛ ክዘሪ ስለ ዝተላዕሉ ኣስጋኢ ኩነታት ተፈጥረ። ኣቡ ጃሂል ግና፣ "ደሓን ንኣቡ ዑምርያ ሃምዛ ኣይትተንክፍዎ፣ ወላሂ ንወዲ ሓዉ ዝሓደግኩሉ የብለይ፣ ብዘይ ሕንከት ኣዋሪደዮ እየ" ክብል ነቲ ኩነታት ባዕሉ ኣህድኦ። ኣብቲ ግዜ እቲ ሃምዛ ሓደ ካብ ቤተሰቡ ዝኾነ ነቢ መሓመድ ስለ ዝተቖጥዐ፣ ክብረቱ ስለ ዝተደፍረ ኮይኑ ተሰምዖ። ብስምዒት ተደፋፊኡ ድማ እዩ ኢስላም ተቐቢለ እየ ዝበለ። ጸኒሑ ግና ልዑል ኣላህ ንልቡ ስለ ዝተኸፍተ፣ ሓያል እስላማዊ እምነት ኣብ ልቡ ሓደረ። ብትብዓትን ጅግንነትን ድማ ሓበን ሙስሊምን ክኸውን በቕዐ። ምምስላም ዑመር ኢብን ኣልኸጣብ። ንሓይሊ እስላም ካብ ዘደልድሉ ካልእ ዓቢ ፍጻሜ ምምስላም ዑመር ቢን ኣልኸጣብ ነበረ። ንሱ ኣብ ወርሒ ዚልሕጃ ናይ ሻድሻይ ዓመት ድሕሪ ነቢነት መሓመድ ሰለላሁ ዐለይሂ ወሰለም ኢስላም ተቐበለ። እዚ ድማ ሰለስተ መዓልታት ድሕሪ ምምስላሙ ሃምዛ ምዃኑ እዩ። ዑመር ኣብ መካ ክብርን ተፈራህነት ዝነበሮ ቆራጽ ሰብ ነበረ። ክሳብ እቲ ናብ ኢስላም ዝኣትወሉ ዕለት ከኣ ብርቱዕ ተቓዋሚ ኢስላም ምንባሩ መዛግብቲ ታሪኽ የዘንትውልና። ኣተርሚዚ ኣብ ዘመሓላለፎ ሓዲስ ከም እትገልጸ፣ ሓደ መዓልቲ ነቢ መሓመድ ሰለላሁ ዐለይሂ ወሰለም ኣብ ስግደቱ ክልተ ኣእዳዉ ሓፍ ኣቢሉ ከምዚ ክብል ናብ ልዑል ኣላህ ዱዓ ገበረ። "ኦ ኣላህ፣ ካብቶም ክልተ ሰባት፣ ካብ ዑመር ቢን ኣልኸጣብ ወይ ከኣ ኣቡ ጃሂል ቢን ሃሽምን ዝያዳ እተፍቅሮ ሰብ ጌርካ ንኢስላም ሓይሊ ሃቦ።" ካብ ክልቲኦም ነዚ ክብሪ ሓለፋ ዝተጓናጸፈ ድማ ዑመር ቢን ኣልኸጣብ ኮነ። ኢስላም ድፍእ ኢሉ ንልቡ ተቋጻጸሮ። ነቶም ምምስላም ዑመር ዘዘንትዉ ሓያለ ጸብጻባት ብጥንቃቐ ምስ ተኣምርምሮ፣ ዑመር ቅድሚ ምስላሙ ተጋራጨውቲ ስምዒታት ከም ዝነበርዎ ንርዳእ። ብሓደ ወገን ንወግዕታት ህዝቡ ልዑል ጠመተ ክህብ እንከሎ፣ በቲ ካልእ ወገን ድማ ሰዓብቲ ኢስላም ምእንቲ እምነቶም ዘንጸባርቕዎ ኒሕን ተወፋይነትን ኣመና ይድነቕ ነበረ። እዞም ክልተ ጫፋት ዘይራኸቡ ርእይቶታት ወትሩ ናይ ምውልዋል ስምዒታት የሕድሩሉ ነበሩ። ኣብ ገለ እዋን ሰረት እምነት እስልምና ዝበለጸን ዝተቐደሰን ክኸውን ከም ዝኽእል ግምታት ነበሮ። ከምኡ ስለ ዝኾነ እዩ ናብ ጎነጻዊ ተግባር ከምርሕ ዝኽእል ሓያል ነድርን ንዝፍጽሙን ዝዕንቅፉን ሃንደበታዊ ወይ ረሸሽታን ዘፈራርቕ ዝነበረ። ብሓፈሻ እቲ ዑመር ኢስላም ዝተቐበለሉ ኣጋጣሚ ኣዝዩ መሳጢ ስለ ዝኾነ ብዝርዝር ክንሪኦ የድልየና እዩ። ሓደ መዓልቲ ዑመር ካብ ገዝኡ ወጺኡ ናብታ ቅድስቲ ስፍራ ኣልካዕባ ኣቕንዐ። ኣብኡ ምስ በጽሐ ነቢ መሓመድ ሰለላሁ ዐለይሂ ወሰለም እናሰገደ ጸንሖ። ነቢ መሓመድ ሰለላሁ ዐለይሂ ወሰለም ኣብ ስግደቱ ካብ ቅዱስ ቁርኣን ንሱረት ኣልቃፍ ምዕራፍ 69 እናቐርአ ሰምዖ። ሽዕኡ እዚ ከምቲ ቁረይሽ ዝበለቶ ግጥሚ እዩ ክብል ምስ ነብሱ ተዘራረበ። ዑመር ከምኡ ክሓስብ እንከሎ ነቢ መሓመድ ሰለላሁ ዐለይሂ ወሰለም ድማ በጋጣሚ ነዛ ትስዕብ ኣያ ጥቕሲ ቀርአ። ብርግጽ እዚ ቁርኣን ቃል ኣላህ ኮይኑ ንበቦ፣ እቲ ክቡር ልኡኽ እዩ። ከምኡ እውን ከምቲ ንስኻትኩም እትብልዎ ቃል ገጣሚ ኣይኮነን፣ ግንከ ሒደት እዩ እምነትኩም። ሱረቱል ሓቅ። ቁርኣን ንሓሳባቱ ቅጽበታዊ መልሲ ምሃቡ እናተገረመ፣ ንሱ ጠንቋሊ ነጋሪ ጽሑፍቶ እዩ በለ ብልቡ። ከምኡ ክሓስብ ከሎ፣ ነቢ ሰለላሁ ዐለይሂ ወሰለም ድማ፣ ከምኡ እውን ቃል ጠንቋሊ ኣይኮነን፣ ግን ሒደት ኢኹም እትዝክሩ። እዚ ካብ መሓመድ ትሰምዕዎ ዘለኹም ቁርኣን ካብ ጐይታ ዓለማት ዝወረደ እዩ። ሱረቱል ሓ ንእትብል ኣያ ክሳብ መወዳእታ ናይታ ሱራ ይቐርኣ ነበረ። ዑመር ድሕሪ ምምስላሙ ነቲ ኹነታት ክዝክሮ ኸሎ ከምዚ ይብል፣ በቃ ኢስላም ሽዑ እዩ ናብ ልበይ ዝኣተወ። ይኹን እምበር፣ እቲ ቅድሚ ኢስላም ዝነበረ ልምድታት፣ ዓሚቕ ዝሰረቶ ባህላዊ ኣድልዎ፣ ኣብ ሃይማኖታት ኣቦታቱን ኣቦሓጎታቶምን ዝነበሮም ዕዉር ጃህራን ትምክሕትን፣ ነቲ ኣብ ልቡ ክዓቢ ዝጀመረ ተቐባልነት ኢስላም ብኣሉታ ኣንጸላልዎ። ስለ ዝኾነ ንስምዒታቱ ጸቒጡ፣ ኣንጻር እስላምን ሰዓብቱን ዝነበሮ ጎነጻዊ ባህርያት ቀጸሎ። ሓደ መዓልቲ ነዚ ኩነታት ኣእምሮ እዚ ንነቢ መሓመድ ካብ ዝነበሮ ብርቱዕ ተጻብኦን ተበግሶን ስጉምቲ ክወስድ ካብ ቤቱ ብተርባጽ ወጸ። ዕላምኡ ንነቢ መሓመድ ሰለላሁ ዐለይሂ ወሰለም ምቕታል ክኸውን እንከሎ፣ ውሽጡ ብርቱዕ ሕርቃን ስለ ዝተቓጸለ፣ ኣብ ኢዱ ሴፍ ዓትዒቱ ነበረ። ንህቃንኡ ክፍጽም እናኸደ፣ ዑበይ ቢን ዓብዱላሂ ወይ ሓደ ሰብ ካብ ቀቢላ ዛርዛሃ ወይ ከኣ ሓደ ሰብ ካብ ቀቢላ ሙኽዚም ኣብ መንገዲ ረኸቦ። ወዑመር፣ ናበይ ደኣ ትኸይድ ክብል እውን ሓተቶ። ዑመር ብቑጥዐ ተመሊኡ፣ መሓመድ ዝተባህለ ሰብ ክቐትል በሎ። እቲ ሓታቲ፣ ንመሓመድ ቀቲልካ ደኣ ካብ ሕነ እንዳ በኒ ሃሽም በኒ ዛርዛርን ክትድሕን ዲኻ? በሎ። ቀጺሉ ድማ ዑመር፣ ሓደ ዘጸንጹ ነገር ክነግረካ፣ ቅድሚ ናብ መሓመድ ምምጣርካ ንስድራኻ ግዳ ያዕ ዘይትብል ክብል ወሰኸሉ። ዑመር ተገሪሙ፣ ካብ ስድራይ ብዛዕባይ መን ኢኻ ትዛረብ ዘለኻ? ኢሉ ሓተተ። ሓብትኻን ዘመኻን ሰብኣይ ሓብትኻን ንሃይማኖትካ ክሒዶም ኣመስሊሞም እዮም ኢሉ ደርገሐሉ። ነዚ ኣብ ትጽቢት ዘይነበረ ወረ ዝሰምዐ ዑመር ናብ እንዳ ሓብቱ ክበጽሕ ሃጸጸ። ኣብ ጥቓ እቲ ገዛ ምስ በጽሐ፣ ድምጺ ከባብ ቢን ኣልኣራት ሰምዐ። ከባብ ንፋጥናን በዓል ቤታን ካብ ቅዱስ ቁርኣን ሱረቱል ጣሃ ይቖርኣሎም ነበረ። ድምጺ ኣሰር እግሪ ዑመር ምስ ሰምዐ፣ ከባብ ኣንደላሂጹ ናብ ውሽጢ ቤት ብምእታው ድምጺ ኣጥፊኡ ተሓብአ። ፋጢማ ሓፍቲ ዑመር ነቲ ከባብ ዝቐርኦ ዝነበረ ቅዱስ ቁርኣን ኣልዒላ ሓብአቶ። ዑመር ግና ቅድሚኡ ድምጺ ሰሚዑ ስለ ዝነበረ፣ እንታይ ድምጺ እየ ዝሰማዕኩ ሕጂ? በለ ብነድሪ። ሓብቱን በዓል ቤታን ድማ፣ ዝሰማዕካዮ ነገር የለን በልዎ። ኣይፋሉን፣ ንሃይማኖትኩም ከም ዝኸሓድኩም እውን ሰሚዐ እየ በሎም ብቑጥዐ። ሻቡ ናብ ሰብኣይ ሓፍቱ ሰጊሩ ብሓይሊ ቀጥቀጦ። ፋጢማ ስቕ ኢላ ክትዕዘብ ስለ ዘይከኣለት፣ ንበዓል ቤታ ክተድሕን ተንቀሳቐሰት። ንሱ ድማ ናብ ሓብቱ ተጠውዩ ንዓኣ እውን ተሳሃላ። ርእሳ ስለ ዝተሃርመት ገጻ ብደም ጠልቀየ። ኣብዚ ግዜ እዚ ሰብኣይን ሰበይትን ስምዒቶም ክቋጻጸሩ ስለ ዘይከኣሉ፣ ወ፣ ንሕና ሙስሊሚን ኢና፣ ብሓደ ኣላህን መልእኽተኛኡ ነቢ መሓመድ ሰለላሁ ዐለይሂ ወሰለም ኣሚንና ኢና፣ ሕጂ ድላይካ ግበር ክብሉ ብዓውታ ጨርሑ። ዑመር ወጅሂ እታ ዝፈትዋ ሓብቱ ብደም ጠልቅዩ ምስ ረኣየ ብተግባሩ ተጣዕሰ። እቲ መሓመድ ዝብሎ ዘሎ ብልክዕ እንታይ እዩ? ንምዃኑ ንኽርድኦ ነቲ ክተንብብዎ ዝጸናሕኩም መጽሓፍ ከንብቦ ሃቡኒ በሎ። ፋጥማ በቲ ሽዑ ዝረኣየቶ ሓድሽ ምዕባለ ባህ በላ። እንተኾነ ሓወይ ካብ ባእታታት ጣኦታውያን ጋና ስለ ዘይነጻህካ ፈለማ ኪድ ተሓጸብ። ነዚ ቃል ኣላህ ንጹሓት ጥራይ እዮም ዝሕዝዎ በለቶ። ዑመር ተሓጺቡ ተመልሰ እሞ ንመእተዊ ኣያ ጥቕስታት ሱረቱል ጣሃ ቀርአ። ክሳዕ እዛ ትስዕብ ኣያ ድማ ኣንበበ። إنني أنا الله لا إله إلا أنا فاعبدني وأقم الصلاة لذكري. ብርግጽ ኣነ፣ ኣነ ኣላህ፣ ብዘይካይ ክምለኽ ዝግብኦ ዝኾነ ኢላሂ ኣምላኽ የለን እሞ፣ ንዓይ ተገዘአኒ፣ ምእንቲ ዝኽረይ ከኣ ስግደት ፈጽም፣ ስግደት ኣቑም። ሱረቱል ጣሃ። ዑመር ነታ ኣያት ብልዑል ተገዳስነትን ኣንበቦ፣ ሓያል ተመስጦ ድማ ሓደሮ። ሽዑ ክንደይ ደኣ ይጽብቕ፣ ክንደይ ከኣ ይምዕርግ፣ በጃኹም ናብ መሓመድ ምርሑኒ በለ። ከባብ ነዚ ምስ ሰምዐ፣ ካብቲ ተሓቢእዎ ዝነበረ ብምውጻእ፣ ኦ ዑመር፣ እዚ መልሲ ናይቲ ነቢ መሓመድ ሰለላሁ ዐለይሂ ወሰለም ዝገበርዎ ዱዓ ክኸውን ተስፋ እገብር። ምኽንያቱ፣ ኦ ኣላህ፣ ብዑመር ቢን ኣልኸጣብ ወይ ኣቡ ጃሂል ቢን ሃሽም ጌርካ ንእስልምና ሕይሎ ኢሉ ዱዓ ክገብር ሰሚዐዮ ነይረ በሎ። ብድሕሪ እዚ ዑመር ሴፍ ኣብ ኢዱ እንጠልጢሉ ናብቲ ነቢ መሓመድ ሰለላሁ ዐለይሂ ወሰለም ምስ ብጾቱ ዝርከቡሉ ኣብ ሰፍኣ ዝርከብ ምስጢራዊ ቦታ ኸደ። ኣብቲ ቦታ በጺሑ ማዕጾ ኳሕኩሐ። ብጾት ነቢ፣ ሰሓባ፣ ንመንነት ናይቲ ምስጢራዊ ቦታኦም ብሃንደበት ህሩግ ዝበለ ሰብ ከለለዩ ተቐልቀሉ። ሓደ ካብኣቶም ዝተቐልቀለ ብስንባደ ናብ ብጾቱ ተጠውዩ፣ "ዑመር እዩ ምስ ሴፉ መጺእና ዘሎ" በሎም። ሃምዛ ነዚ ምስ ሰምዐ፣ "እንታይ እሞ ዑመር እንተኾነ፣ ኣርሕዎ፣ ይእቶ። ብፍቕሪ እንተመጺኡ ግርም፣ ከም ብጻይና መርሓባ ንብሎ። ንተጻብኦ እንተኾይኑ ግና፣ በታ ሒዝዋ ዝመጸ ሴፍ ርእሱ ክቖርጾ እየ" ብምባል ንብጾቱ ኣትብዖ። ኣብታ ሰዓት እቲኣ ነቢ መሓመድ ኣብ ውሽጢ ዋሒ ራእይ ወርዶ ይቕበል ነበረ። እንሆ ወዲ ኸጣብ ንውሽጢ ኣተወ። ነቢ መሓመድ ሰለላሁ ዐለይሂ ወሰለም ነዚ ሓደገኛ ሰብ ንምግጣም ናብኡ ገጹ ቀረበ። ብኽዳኑ ብምቕማጥ ሴፉ ቀጥ ኣቢሉ ብምሓዝ ብሓይሊ ነውነዎ እሞ ናብኡ መምጽኢኡ ሓተቶ። ዑመር፣ "ኦ መልእኽተኛ ኣላህ፣ ብኣላህን መልእኽተኛኡን ከምኡ ኸኣ በቲ ሒዝዎ ዝመጸ መልእኽቲ ክኣምን እየ መጽየ ዘለኹ" በለ። ነቢ መሓመድ ሰለላሁ ዐለይሂ ወሰለም ምስ ብጾቱ ብዘይ መጠን ተሓጎሱ። "ኣላሁ ኣክበር፣ ኣላህ ዓቢ እዩ" እናበሉ ድማ ብሓባር ጨርሑ። ድምጾም እውን ክሳዕ ማካ ተሰምዐ። ምምስላም ዑመር ንኢስላም ዓቢ ዓወት ነበረ። ጽልውኡ ኣዝዩ ፈጣንን ኣመና ዓብን ብምንባሩ፣ ምእመናን ነቲ ብምስጢር ተሓቢኦም ክፍጽምዎ ዝጸንሑ ኣምልኾት ኣላህ፣ ዒባዳ፣ ብጋህዲ ከሰላስልዎ በቕዑ። ምስጢራዊ ቦታ ተረፈ። ኣብ ቃልዕ ኣብቲ ቅዱስ ስፍራ ኣልካዕባ ተኣኪቦም ብሓባር ክሰግዱ ከኣሉ። እዚ ኸኣ ንጣዖታውያን ቁረሽ ዓቢ ጽፍዒት ነበረ። ግዳይ ጭንቀት፣ ሻቕሎትን ውርደትን ድማ ኮነ። ኢብኒ ኢስሓቅ ንዑመር ብምጥቃስ ኣብ ዝተረኾ ሓዲስ፣ ዑመር ከምዚ ይብል፣ "እስላም ምስ ተቐበልኩ፣ ነቲ ዕሉል ተጻባኢ ነቢ መሓመድ ሰለላሁ ዐለይሂ ወሰለም ዝነበረ ኣቡ ጃሂል ዘከርክዎ እሞ፣ ናብ ገዝኡ ኸይደ ማዕጽኡ ኳሕኳሕክዎ። ምስ ከፈተኒ፣ ብኣላህን ብመልእኽተኛኡን መሓመድ በቲ ሒዝዎ ዝመጸ መልእኽቲ ኣላህን ኣሚነ እየ" በልክዎ። ንሱ ኸኣ ተቓውሞኡ ንምግላጽ ነቲ ማዕጾ ብሓይሊ ገም ኣቢሉ ኣብ ገጸይ ዓጸዎ። "ግናያት፣ ንስኻን መምጽኢኻን ወጅህኹም ትርሓቕ" ድማ በለኒ ይብል። ምምስላም ዑመር ኣብ መካ ዓቢ ናዕቢ ቀስቀሰ። ገሊኦም ከዳዕ መናፍቕ እናበሉ ዘለፍዎ። ህይወቱ ብሓደጋ ኣተወ። ንሱ ግና ካብቲ እምነቱ ምንቕ ኣይበለን፣ ካብ መርገጺኡ እውን ኣይተነቓነቐን። ዑመር ናብ ኢስላም ምእታው ንጣዖታውያን ቁረሽ ፍጹም ስለ ዘይተዋሕጠሎም፣ ክቐትልዎ ተኣኻኺቦም ናብ ቤቱ ኣምርሑ። ኣቡበከር ኣብ ዝሰነዶ ሓዲስ፣ ዓብዱላህ ቢን ዑመር ከምዚ ክብል የዘንቱ። ዑመር በቲ ኩነታት ሰጊኡ ኣብ ገዝኡ ኮፍ ኢሉ እንከሎ፣ ኣልዓስ ቢን ወሊዕ ኣሳሂም፣ ኣቡ ዑመር፣ ሳልማን ካብን ብሄር ዝተኸፍለ ኮሚሽን ወድዮም ናብ ቤቱ መጹ። ንሱ ካብ ቀቢላ ቢን ሳህም ኮይኑ፣ ኣብ ዘበነ ድንቁርና ቅድሚ ትንሳኤ እስላም ቀቢልኡ ሰብ ኪዳን ነበረ። ኣልዓስ እንታይ ጸገምካ ክብል ንዑመር ሓተቶ። ንሱ ድማ፣ እንተስሊመ ህዝብኻ ክቐትሉኒ ምዃኖም ይዛረቡ ኣለዉ በሎ። ኣልዓስ ከኣ፣ ቅሰን፣ ኣነ ውሕስነት እንተሂበካ ዝትንክፈካ ሰብ የለን በሎ። ብድሕሪ እዚ ኣልዓስ ናብቶም ኣብቲ ስንጭሮ ዝተኣከቡ ኣህዛብ ከይዱ፣ ናበይ ደኣ ትኸዱ ክብል ሓተቶም። ንሳቶም ድማ፣ ነቲ ኢስላም ዝተቐበለ ወዲ ኸጣብ ኢና ደሊና በልዎ። ኣልዓስ፣ ዝኾነ ሰብ ንዕኡ ንዝኾነ መንገዲ ክትንክፎ ይክእል በሎም። ጽልዋ ናይቲ ሳዕቤን ስለ ዝተረድኦም ድማ እቶም ኣህዛብ ንድሕሪት ተመልሱ። ዑመር ናብ ኢስላም ምእታው ነቶም ኣብ ማካ ዝነበሩ ሙስሊሚን እውን ዓቢ ጽልዋ ነበሮ። ሙጃሂድ ንኣቡ ዓባስ ብምጥቃስ ኣብ ዘሕለፎ ሓዲስ፣ ኣልፍሩቅ ዝብል ሳጓ ንዑመር ከመይ ከም ዝወጾ ኢብን ኣልዓባስ ሓቲትዎ ነይሩ። ኣልፍሩቅ ንሓቂ ካብ ሓሶት ፈልዩ ዘውጽእ ጥንቁቕ መስተውዓሊ ማለት እዩ። ዑመር ነዚ ክምልስ ከሎ፣ ኢስላም ምስ ተቐበልኩ ንነቢ መሓመድ ሰለላሁ ዐለይሂ ወሰለም ከምዚ ክብል ሓተትክዎ፣ ኣብዚ ምድሪ ናብቲ ኪነዋይ ዓለም ንሕና ኣብቲ ቅኑዕ መንገዲ ዶ ኣይኮንናን ዘለና? ነቢ ድማ፣ ብርግጽ እምበር፣ በቲ ሩሐይ ኣብ ኢዱ ዝሓዘ ኣላህ እምሕል፣ ኣብዚ ናብታ መጻኢት ዓለምን ንስኻትኩም ኣብ ሓቂ ኢኹም ዘለኹም፣ ኢሉ መለሰሉ። ሽዑ ስለምንታይ ደኣ እሞ ንሕባን? በቲ ሓቂ ዝለኣኸካ ኣላህ እምሕል ኣለኹ። ደጊም ካብ ከውሊ ብምውጻእ ነቲ ቅዱስ ዕላማና ብወግዒ ክንእውጆ ኢና፣ በልክዎ። ኣብ ክልተ ጉጅለታት ተኸፋፊልና ኸኣ ንግዳም ወጻና። ነታ ሓንቲ ጉጅለ ሓምዛ፣ ነታ ካልኣይቲ ጉጅለ ድማ ኣነ እናመራሕና ናብቲ መስጊድ ገጽና ገስገስና። ቁረሻውያን ምስ ረኣዩና ገጾም ብሕርቃን ሓኾምሽቲ መሰለ። ብዘይ መጠን ተጨነቑ። ዓንዴል ድማ ጣዕ። ኣብዚ ግዜ እዚ ድማ ነቢ መሓመድ ሰለላሁ ዐለይሂ ወሰለም ነታ ኣልፍሩቕ እትብል ሳጓ ዝለቀበላ። ዑመር ቅድሚ ምስላሙ ሰዓብቲ ኢስላም ኣብ ኣልካዕባ ኮይኖም ክሰግዱ ፍጹም ክእለት ከም ዘይነበሮም ኢብን ኣልመስዑድ ይጠቅስ። ብተመሳሳሊ፣ ሙስሊሚን ንጻውዒት ኢስላም ከግህዱ ኣብ ዙርያ እታ ቅድስቲ ቤት ክተኣኻኸቡን ብናጽነት ክዞሩን ዝኸኣሉ ድሕሪ ምምስላም ዑመር እዩ ምዃኑ ሶቢህ ቢን ሲና ኣሩሚ ይገልጽ። ኣብዚ እዋን እዚ ድማ እዮም ገለ ካብቶም መጥቃዕቲ ዝፈነውሎም ሰባት መልሰ ግብሪ ንምሃብ ድፍረት ዝረኸቡ። ኢብን ኣልመስዑድ ነዚ ግዜ እዚ ክዝክሮ እንከሎ፣ ምምስላም ዑመር ዓቢ ሓይሊ ኮይኑና ክብል ይገልጾ። ዘተ ወከልቲ ቁረይሽ ምስ መልእኽተኛ ኣላህ። እቶም ክልተ ጀጋኑ ማለት ሓምዛ ቢን ዓብዱልምጣልብ፣ ዑመር ቢን ኣልኸጣብ ድሕሪ ምምስላሞም፣ እቲ ኣብ ልዕሌን ሙስሊሚን ዘንጠይጢ ደበና ግፍዕን ጭኮናን ክገልህ ጀመረ። ንሙስሊሚን ምስርጣይ ዝኾነ ውጽኢት ከም ዘየምጽእ በርሀሎም። ስለዚ ንዘመተታቶም ካልእ መስመር ክትሕዝዎ ጀመሩ። ሰነዳት ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም ከም ዝገልጾ፣ እቶም ተስፋ ዝቖረጹ ጣዖታውያን ንነቢ መሓመድ ሰለላሁ ዐለይሂ ወሰለም ብዓለማዊ ነገራት ኣዋናዊኖም ካብ መትከሉ ንኸግድዕዎ ሓያሎ ግዜ ፈተኑ። ኢብን ልኢስሓቅ ንመሓመድ ቢን ከዓብ ኣልቃሪዝ ብምጥቃስ ኣብ ዘመሓላለፎ ጸብጻብ፣ ገለ ካብቶም ዓበይቲ ቁረይሽ ኣብ ቀጽሪ ኣልካዕባ ተኣኪቦም ብህልው ኩነታት ክዝትዩ ጀመሩ። ሓደ ካብቶም ኣሕሉቕ ቁረይሽ ዝኾነ ዑተቢ ቢን ረቢዕ ናብ ነቢ መሓመድ ሰለላሁ ዐለይሂ ወሰለም ብምኻድ ምስኡ ክዝቲ ሓሳብ ኣቕረበ። ዕላማ ርኩብ ቁረይሽ ንነቢ መሓመድ ሰለላሁ ዐለይሂ ወሰለም ምሉእን ዘመናውን ዓለማውን ሃብቲ ክትቅርበሉ፣ ብኣንጻሩ ድማ ንሱ ነቲ ሓዲስ ዝብልዎ እምነት ካብ ምስባኽ ክቑጠብን ኣፉ ክሕዝን ክእምኖ እየ። ቁረይሽ ንውጥኑ ብምጽዳቕ ነቲ ዕዮ ክፍጽም ተሰማምዑ። በዚ መሰረት ዑትባህ ናብ ነቢ መሓመድ ሰለላሁ ዐለይሂ ወሰለም ብምኻድ ከምዚ ክብል ተዛረቦ፣ ኦ ወዲ ሓወቦይ፣ ኣቦና ንስኻ ጭዋን ክቡርን ሰብ ኢኻ። እንተኾነ ንሓድነት ህዝብኻ ብዝተፈላለየ ዓቢ ጉዳይ መጺኻ፣ ንኣማልኽትናን ሃይማኖትናን ዘሊፍካ፣ ነቦታትናን ሊቃውንትናን ድማ ደረቓትን ጉጉያትን ክትብል ጸሪፍካ፣ ኣብ መንጎና ኸኣ ግርጭት ኣእቲኻ። ስለዚ ንውጥነይ ጽን ኢልካ ስምዓዮ፣ ምናልባት ንገሊኡ ትቕበሎ ትኸውን በሎ። መልእኽተኛ ኣላህ ሰለላሁ ዐለይሂ ወሰለም ድማ፣ ተዛረብ ኣቡል ወሊድ፣ እሰምዓካ ኣለኹ በሎ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. ኣልረሒቕ ኣልመኽቱም። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله.